سلام زي خبركم تخاطلتي بين تي في نلو محموس عصر تحموش تحمل زي تدالو على توزينات تزلكم متلخو كموترو كيساف فصام لباتنا نختكتاتلنا ندعدمكو بقدامنت ارأس زينا حبرات منግስታት አሜሪካ በኢትዮጵያ ሰሜናዊ አውራጃ ትግራይ ኩናቲ ከይራዶ ዝብል ከምዘ ተሐሳሰባ ገሊጻ ክልላት ኢትዮጵያ ናብ ኩናት ትግራይ ኃይልታትን እየሰዳኽም ዘለዋ ተገሊጹ ማስከራት ኤርትራውያን ስደተኛታት ኣብ ሓደጋ ከም ዝወደቃ ሰመዚ ገሊጾም ኣብ ከባቢ ኃይል ኣየር ሱዑድ ዓረብ ሓያል ኑታጉ ኣጋጢሙ بهزباون عبيزة تناوصت كوبا بلعليه ماغبن مدحنيتن زيصنح قرص كامزل علتون كالئن زدهس زيناتات حيزلكم مصيلخو سناي ناي مكتال غزي እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም ሕብራት መንግስታት አሜሪካ ኣብ ኢትዮጵያ ሰሜናዊ አውራጃ ትግራይ ኩናት ይካየዳሉ ዝብል ከምዘ ተሐሳሰባ ገሊጻ ሕብራት መንግስታት አሜሪካ አምባሳደር ውዱ ሕብራት ሀገራት ሊንዳ ቶማስ ግሪንፊልድ ኩሎም ወገናት ተግጭት በቁልጥፍ ደው ከብልን ፖለቲካዊ ዝርብ ክገብር ጸውያ ቀዳማይ ሚኒስትር ኢትዮጵያ አብይ አህመድ ሰራዊት ኢትዮጵያ ብልዕሊ ሰራዊት ኢትዮጵያ ነዝፍጸም ዝኾነ ይኹን መጥቃዕቲ ከም ዝዓክቶን ነታ ሀገር ከም ዝከላኸላን ክገልጽን ኩሉ ቀንዲ ኣዋሃዲ ሽማግለ ምምዕባል ዓቕሚ ሰብ ጀነራል ፓሻ ደበለግን እቲ ሰራዊት ነቲ መጥቃዕቲ ንምቕጻል ድሉ ምዃኑ ገሊጹ ኣብ ዝሓለፈ ሰለስተ ሰሙን ኃይልታት ምክልኻል ትግራይ ድሕሪት ንሽሞንተ ወርሒ ዝቐጸለ ውግእ ንመብዛሕቱ ከባቢታት ከም ዝተዋጽሩ ዝፍለጥ እዩ ዶክተር ደብረጽዮን ገብረ ሚካኤል ዋላኳቲ ምስ መንግስት ኢትዮጵያ ዝነበረ ግጭት ኣብ ሓጺርዋን ተዛዘመም ከም ኣካል ኢትዮጵያ መጠን መጻኢ ዞባ ትግራይ ኣብ ጥርጣረ ከም ዘሎ ኣነጺሩ እዩ ወሲኹ ድማ ምትእማን ከም ዝተበተኸን መጻኢ ናይ ትግራይ ኣብ ኢትዮጵያ ኣብ ጥርጣረ ከም ዘሎን ገሊጹ ዶክተር ደብረጽዮን ነታርስ ከተማ ናይ ክልል ትግራይ ዝኾነት ከተማ መቐለ ድሕሪ ምቁጻሩ ኣብ ወርሒ ሐምለም ኣቕዲሙ ምስ እትሕተም ኒውዮርክ ታይምስ ኣብ ዝገብሮ ቃለ መጠይቁ ከምዚ ኢሉ ነይሩ አምባሳደር አሜሪካ በሕብራት ሀገራት ሊንዳ ቶማስ ግሪንፊልድ ኣብ ዝእዋን ኣብ ትግራይ ይላባዕ ዘሎ ኩናት ነዚ የደሊ ሰቃይን ሞትን ዘቃልዕ ምዃኑ ብምግላጽ ኣብቲ ኩናት ይሳተፉ ዘሎ ኩሎም ኣካላት ኣብ ልዝብ ዝተመስረተ ተኹሲ ደው ምባል ክገብሩን ብፖለቲካዊ ዘተ ከሰማምዑን ብመንገዲ ትዊተር ገሊጻ ክልላት ኢትዮጵያ ናብ ኩናት ትግራይ ኃይልታትን እየሰዳኽም ዘለዋ ተገሊጹ ኃይልታት ምክልኻል ትግራይ ኣብ መጀመርታ ናይ ሰሙን እዚ ነታ ኣብ ትሕቲ ቁጽር ፍሉይ ኃይልን ሚሊሻን ኣምሓራናትን ዝጸንሐም ኣብ ደቡባዊ ትግራይ ዝርከባ ከተማታት ኣላማጣን ኮረምን ድሕሪ ምቁጻሮም ክልላት ኢትዮጵያ ናብቲ ከባቢ ይልእኽ ከም ዘለዋ ተገሊጹ ዛኪት ክልላት ኦሮሚያ ሲዳማን ደቡብን ዘለውን ኣባላት ፍሉይ ኃይል ናብ ኩናት ትግራይ ከም ዝለኣኻም መራኸብቲ ሓፋሽት ሃገር ጸብጺበን ነቲ ኩናት ሲዒቡ ነዘን ከተማታት ኣብ ዝሓለፈ ሸሞንተ ኣዋርሕ ኣብ ትሕምም ምሕዳሩ ኣውትዩ ዘጸንሐ ክልል ኣምሓራ ብሕወሓት ኣብ ልዕለይ ወራር ተፈጺሙ ኢሉ ነይሩ እዩ እቲ ክልል ኣብ ልዕሊ ኃይልታት ትግራይ ሓድሽ መጥቃዕቲ ከም ዝጅምር ብምሕባር ከም ምክልኻልና ምጥቃዕ ተሰጋጊሩ ከም ዘሎ ኣፍሊጡ ነዚ ንምግባር ብጥሮታ ዝተሰናበቱ ኃይልታት ጸጥታን ሚሊሻን ጻውዒት ክተት ኣቕሪቡሎም ፍሉይ ኃይሊ ሓድሽ ክልል ሲዳማ ትማል ምሸት ስነ ስርዓት መፈናው ዝተገበረሉ ክኸውን ከሎም ፍሉይ ኃይሊ ክልል ደቡብ ድማ ሎም መዓልቲ ናብቲ ዓውደ ግንባር ከም ዝበጽሐ መንግስቲ መራኸቢ ሓፋሽ ኢቢሲ ሓቢሩ ኣብ ወንበር መሪሕ ውድብ ትግራይ ሕወሓት ዶክተር ደብረጽዮን ገብረ ሚካኤል ሎሚ ድሕሪ ሰዓታት በመንገዲ ድምጽ ወያነ ትግራይ ኣብ ዝሃቦ መግለጺ ህዝቢ ኣምሓራን ካልኦት ኢትዮጵያውያንን ኣብ ኩናት ትግራይ ንዳግማይ ጥፋት ኣይተሓባብራን ኣይሳተፋን ብምባል ነቲ ብመንግስቲ ፌደራል ዝቐረበሎም ጻውዒት ክነጽጉ ጸዊዑ ህዝብ ትግራይ ምስ ዝኾነ ካልእ ህዝቢ ኣብ ጽልኢ ዝተመስረተ ርክብ ከም ዘይብለንን ወሲኹ ተዛሪቡ መራሕቲ ትግራይ ኩሉቲ ኣብ ትሕቲ ምክልታት ኣምሓራ ዘጸንሑ ከባቢታት ምዕራብን ደቡብን ትግራይን ክሳብ ዝቋጽሩ መጥቃዕታቶም ከም ዝቐጽሉ ዝገልጹ ቀዳማይ ሚኒስትር ሃገር አብይ አህመድ ላዕለዋይ በዓል መዚ ሰራዊት ኢትዮጵያ ሌተናል ጀነራል ባጫ ደበሌን ትማል ሮብዕ ህዝቢ ንሰራዊት መንግስቲ ክድግፍ ጸውዒቶም ኣቕሪቦም እዮም እዚ ሓድሽ ምዕባለታት ነቲ ኣብ ዝሓለፈ ወርሒ ብመንግስቲ ኢትዮጵያ ዝተወሰደ በይን ኣብ ውሳነ ምቁራጽ ተጻቦታት ኣብ ሓደጋ ከይትዎ ከም ዘይተርፍ ይስጋዕ ማስከራት ኤርትራውያን ስደተኛታት ኣብ ሓደጋ ከም ዝወደቐ ሰብ መዝገሊጾም
እተተካል ትማሊ ኣብ ዘውጾ መግለጺ ነቲ ዓመጽ ብዝምልከት ዝግበር መርመራ ኣህጉራዊ ማሕበረሰብ ድጋፍ ክገብሩን ሓቲቱ እዩ። ኣብ ሰሙን ሓላፊ ትካል ስደተኛታት ሕቡራት ሃገራት ብኩነታት ናይቶም ኣብ ክልል ትግራይ ዝርከቡ ኤርትራውያን ስደተኛታት ኣመና ከም ዝተሻገለ ሓቢሩ ነይሩ እዩ። ፊሊፖ ግራንዲ ኣብቲ ዝሃቦ መግለጺ ናይ ሕነ መፍዳይ መጥቃዕታት ጭውያታትን ማሰርተን ጎነጽን ኣብ ልዕሊ ኤርትራውያን ስደተኛታት ከም ዝተፈጸመ እሙንን ዝተረጋገጸን ሓበሬታ ኣለና ኢሉ እቲ ኣብ ልዕሊ ኣብ መንጎቶም ኣብቲ ኩናት ክሳተፉ ጽንሑ ተጻረርቲ ወገናት ዝተቐርቀሩ ስደተኛታት ዝፍጸም ዘሎም ጎነጽን ምፍራሕን ደው ክብል ከምኡ'ውን እቶም ኣብ ከተማታት ሽረን መቐለን ተኣሲሮም ዘለዉ ስደተኛታት ብህጹጽ ክፍትሑን ግራንዲ ጸዊዑ ነይሩ እዩ። ዝሓለፈ ሰሙን ዕጡቓት ሚሊሻና ማዓስከር ማይ ዓይኒ ብምእታው ንገለ ብምቑሳል ንብረት ዘሚቶም ከም ዝኽእሉ ምንጭታት ካብቲ ማዓስከር ሓቢሮም ነይሮም። ፌደራላዊ ትካል ስደተኛታት ኢትዮጵያ ከም ዝበሉ መንግስቲ በይናዊ ምቁራጽ ተጻቦታት ኣብ ዝኣወጁሉ እዋን ሓይልታት ትግራይ መጥቃዕታቶም ብምቕጻል ኣብ ማዓስከራት ስደተኛታት ማይ ዓይንን ሽመልባን ዝርከቡ ኤርትራውያን ኣብ ሓደጋ ከም ዝወደቑ ገሊጹ። እቲ ናይ ሕጂ ውግእ ኣብ ከባቢያተን ክልተ ማዓስከራት ክካየድ ከም ዝቐንየ ገለ ካብቶም ስደተኛታት ሓቢሮም ነይሮም እዮም። እቲ ኩነታት ኣብ ከቢድ ሻውሎትን ስጋትን ክወድቁ ከም ዝገበሮም ድማ ተዛሪቦም። መራሕቲ ትግራይ ብወገኖም ገለ ከባቢታት ናይቲ ክልል ኣብ ትሕቲ ምቁጽጻር ሓይልታት ክልል ኣምሓራ ስለ ዝርከብ ውግእ ከም ዘየቋርጹ ይገልጹ ኣለዉ። ኣብ ዝቐረባ መዓልታት ኣብ ደቡብ እቲ ክልል ዝርከባ ከተማታት ኣላማጣን ኮረምን ዝርከቦም ቦታታት ተቆጻጺሮም ከም ዘለዉ ይፍለጥ እዩ። ብዛዕባ ጸጥታዊ ውሕስነትን ናይቶም ስደተኛታትን ሓላፍነት ዝወስድ ሰብ መዚ መንግስትን እቲ ዝርከብሉ ከባቢን UNHCR ይገልጽ። ኣብ ከባቢ ሓይሊ ኣየር ስዑድ ዓረብ ሓያል ንታጉ ኣጋጢሙ። ኣብ ስዑድ ዓረብ ኣብ ደቡባዊ ምብራቅ ከተማ ሪያድ ኣብ ዝርከብ ከባቢ ሓይሊ ኣየር ሓያል ንታጉ ከም ዘጋጠመ ኣሶሺየትድ ፕሬስ ሓቢሩ። እቲ ነታጉ ሓያል ባርዕን ትክን ከምኡ ድማ ንሰዓታት ዝቐጸለ ምፍንጃራት ከም ዘስዓበ ተገሊጹ። ተኸዚኑ ዝነበረ ኣጽዋራት ተፈንጂሩ ዝብል ኣፈኛ ሰራዊት ስዑድ ዓረብ ብርጋዴር ጀነራል ቱርኪ አልማልኪ መበገሲኡ ሓደጋ ምዃኑ ኣፍሊጡ። ኣብ ሰብ ዝበጽሕ ጉዳት ከም ዘየለውን እቲ ጀነራል ጠቒሱ። ይኹን እምበር ኣብ ኣጽዋራት ይኹን ካልእ ንብረት ዘስዓቡ ዕንወት ኣየምልከተን። እቲ ምፍንጃር ኣጽዋራት ዘጋጠመሉ ከባቢ ኣብ ጥቓቲ ሓደ ካብ ዓበይቲ መደበራት ሓይሊ ኣየር ስዑድ ዓረብ ዝርከብ ካርጂ ከባቢ ኮይኑ ሚሳይላት ዝርከቦ ዝተራቐቐ ኣጽዋር ዝዓጠቓ ኣስታት 2500 ብዝሒ ዘለዎ ሰራዊት ኣሜሪካ ዝርከብሉ ማዓስከር እዩ። ብህዝባዊ ናዕቢ ዝተናወፀት ኩባ ኣብ ልዕሊ ምግብን መድሃኒትን ዝጸንሐ ቀረጽ ኣልዒላቶም። መንግስቱ ኩባ ኣብቲ ሃገር ንዝተወልዐ ሰፊሕ ህዝባዊ ናዕቢ ሲዒቡ ኣብ ልዕሊ ካብ ደገ ዝኣቱ ምግቢ መድሃኒትን ካልኦት ኣገደስቲ ነገራትን ዝኸፍል ዝነበረ ቀረጽ ንግዚኡ ክቋረጽ ገይሩ። ስለዝኾነ ካብ ዝመጽእ ሰሙን ጀሚሩ ክሳብ መዛዘሚ 2021 ተጓዓዝቲ ናብቲ ሃገር ሒዞምዎ ዝመጹ ከም ምግቢ ስለዝኾነ ካብ ዝመጽእ ሰሙን ጀሚሩ ክሳብ መዛዘሚ 2021 ተጓዓዝቲ ናብቲ ሃገር ሒዞምዎ ዝመጹ ከም ምግቢ ዝበለ ሸቐጣት ዝኾነ ገደብ ኣይክግበረሉን እዩ። ብህፅረት ምግብን መድሃኒትን ናህሪ ዋጋ ሸቐጣት ከምኡን መንግስቲ ለበዳ ኮሮና ቫይረስ ንምቁፅጻር ዝወሰዶም ስጉምታት ዘየገቡም ኣሻሓት ዜጋታት ኩባ ብሰንበት ናብ ጎደናታት ብምውጻእ ተቃውሞ ኣስሚዖም ነይሮም። ሓደ ካብ ጠለባቶም ድማ ሰባት ቀረባት ሒዞም ናብቲ ሃገር ከኣትው እንከለዉ ቀረጽ ክኸፍሉ የብሎምን ዝብል እዩ። ነቲ ብሰንበት ዝጀመረ ህዝባዊ ናዕቢ ሲዒቡ ብዙሓት ኣብ ቀይዲ ከኣትው ከለዉ ሓደ ሰብ ከም ዝሞተ ከዓ ሰበ ስልጣን ኣረጋጊጾም። ኣብቲ ሃገር ፍቓድ ዘይረኸበ ሰልፊ ተቃውሞ ምክያድ ከም ዘይሕጋዊ ተግባር ዝቑጽር ኮይኑ ኣንጻር መንግስቲ ዝካየድ ተቃውሞታት ኣይተለምዱን። ቀዳማይ ሚኒስትር እቲ ሃገር ማኑኤል ማሪዮ ክሩዝ ትማል ረቡዕ ኣብ ሃገራዊ ቴሌቪዥን ብምቕራብ ብመንግስቱ ንዝገበሩ ለውጢ ኣፍሊጡ። ካብ ተጓዓዝቲ ዝቐርብ ዝነበረ ሕቶ ስለ ዝኾነ ነቲ ውሳነ ምውሳድ ከዓ ኣገዳሲ እዩ ነይሩ ዝብል እቲ ቀዳማይ ሚኒስትር መንግስቲ ካብ መዛዘም ወርሒ ጀሚሩ ንነገራት ከም ዝምርምር ሓቢሩ። ቅድሚ እቲ ናይ ሎሚ ውሳነ ናብ ኩባ ዝመጽእ ገያሾ ክሳብ 10 ኪሎግራም ዝምዘን መድሃኒት ጥራሕ ካብ ቀረጽ ነጻ ከኣቱ ይፍቀደሎም ነይሩ። ብዘይካዚ ኣብ ምግብን ውልቃዊ ጽሬት መሐለዊ ሸቐጣትን እውን ቀረጽ ክኽፈሉ ክግደዱ ጸኒሖም እዮም። እቲ ሕጂ ዝተወሰነ ውሳነ ግን ክሳብ ክንደይ ለውጢ የምጽእ ዝብል ዝፍለጥ ኣይኮነን። ምክንያቱ ኣብዚ እዋን ብሰንኪ ለበዳ ኮሮና ቫይረስ ናብ ኩባ ዝገብሩ ሰባት ውሑዳት እዮም። ንመንግስቲ ብምንቃፍ ዝፍለጥ ጋዜጠኛ ዮአኒ ሳንቼዝ ንሕና ናጽነት እምበር ከም ዝበለ ሽርፍራፍ
ዝሕራፍ ነገራት ኣይኮናን ንደዲ ክብል ኣብ ትዊተር ተቃውሞ ገሊጹ ወሲኹ ድማ ኣብ ሻንጣ መልኢኻ ንዝመጽእ ነገር ብዝብል ኣይኮነን ደም ኩባውያን ኣብ ጎደናታት ዝፈሰሰ ክብል ጽሒፉሎም ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ጽናሕኩም ብልቢ ነመስግን ሰናይ ንዓኹም